ሰላም ሰላም ከመይ ኣምሲና ክቡራት ተኸታተልቲ እዛ መደብ ንሎሚ ምሸት ድማ ብዛዕባ ሰብኣይ ዝበሃል ከመይ ማለት እዩ ሰብኣይ ንብሎሲ እንታይ እዩ መን እዩ ሰብኣይ ንብሎ ክገልጽ ክፍትን እየ ብናተይ ክገልጾ ከለኹ ሰብኣይ ማለት እቲ ዋልታ ናይቲ ገዛ ወይ ከዓ እቲ ሓላዊ ዘብዐኛ ናይቲ ገዛ ማለት እዩ ብዝኾነ ኮይኑ ሰብኣይ ክንብል ከለና ኩሉ ግዜ ሰብኣይ ኣብነት ማለት እዩ ኣብነት ናይቲ ስድራ ማለት እዩ ንደቁ ክኸውን ይኽእል ንኻልእ ክኸውን ይኽእል ዝያዳ ንደቁ ናይ ሰብኣይ ባህሪ ሒዞም እንዳዓበዩ ሰብኣይ ክኾኑን እንተኾይኖም ኣብነታዊ ክኾኑ ኣለዎ ፍርሂ እግዚኣብሄር ዘለዎ ብትሕትና ብፍቕሪ ነቲ ገዛ ዝኣሊ ንበዓልቲ ቤቱ ሙሉእ ፍቕርን ኣኽብሮትን ዝህብ ዝያዳ ንደቁ ብዙሕ ግዜ ዝህብ ኣብ ምምሃርን ምስትምሃርን ኣብ ማዕዳ ኹን ኣብ ካልእ ኹን ኩሉ ግዜ ኣንፈሽ ናብቲ ናይቲ ስድራ ናይቶም ቆልዑ ብፍላይ ከም ዓበይቲ ርኢዩ ብፍቕሪ ክፃወቱ ድዮም ወላ ኣብቲ ገዛ ንባዕሉ ትምህርታዊ ድዩ ካልእ ነገራት ኣገደሲ ነገራት ዘድልዮም ነገራት ብትዕግስትን ብልባናዊ ኣተሓሕዛ ዝሕዝ ማለት እዩ ንሱን ስርሑን ገዝኡን ማለት እዩ ብእዋኑ ንገዝኡ ዝኣቱ ምስ ደቁ ዝያዳ ግዜ እቲ ዝበዝሐ ናይ ዕረፍቲ ግዜኡ ምስ ደቁ ዘሕልፍ ምስ በዓልቲ ቤቱ ዘሕልፍ ማለት እዩ ብስነ ምግባር ዝተነደቐ ንህይወት ብስምዒት ዘይኮነሲ ብጥበብ ወይ ከዓ ብርድኢት ንዝመርሓ ማለት እዩ ክብሪ ነፍሱን ካልኦትን ዘሕልው እዚ እቲ ሰብኣይ ንብሃል ማለት እዩ ናይ ርሑቕ ራእይ ዘለዎ ናይ ርሑቕ መጻኢ ራእይ ዘለዎ ማለት እዩ እዚ እቲ ሰብኣይ ሰብኣይ ክንብል ከለና ኩሉ ግዜ ነቲ ገዛ መራሒ ተሰካሚ ማለት እዩ ቆልዑ ኹን በዓልቲ ቤቱ ኹን ብዝኾነ ነገራት ኣብ ዝሓምቅሉ ወይ ከዓ ኣብ ዝወድቅሉ ዘልዕል ንኸይጠፍኡ ዝያዳ ንደቁ መምህር ዝኸውን ዋልታ ናይ ደቁን ዋልታ ናይ ሰበይቱን እዚ እቲ ሰብኣይ ብስምዒት ዝኾነ ነገር ክፍፅም ዘይደሊ ብህድኣት ጥራሕ ክፈትሕ ዝኽእል ከምዚ ሕጂ ንሪኦ ዘለና ብንኣሽቱ ነገራት ተበጊስካ ክሳብ ናይ ህይወት ዕንወት ዝፍፅም እዚ ሰብኣይ ኣይኮነን መግለፂ ናይ ሰብኣይ ኣይኮነን ማለት እዩ ወላ እቲ ዝኸፍአ ፀገም ኣጋጢምዎ ብትዕግስትን ብስምዒት ዘይኮነስ ብትዕግስትን ብርድኢትን ክፈትሕ ዝፅዕር ወይ ከዓ ዝፈትሕ እሱ እዩ እቲ ሰብኣይ እምበር ዝረኣኻዮ ዝተሰማዓካ ዳይሬክት ኣክሽን ወሲድካ ክሳብ ናይ ህይወት ምጥፋእ ዘምፅእ ስጉምቲ ትወስድ እንድሕር ኮንካ ሰብኣይ ኣይኮንካን እዚ ናይ ሰብኣይ ዘይኮነ ናይ እንስሳዊ ባህሪ እየ ክብሎ ዝደሊ ማለት እዩ ብዝያዳ ተማሰቡት ሰብኣይ ክንጨኑ ኣለና ሰብኣይ ክንሰርሕ ኣለና ማለት እዩ ስለዚ እንታይ ንምምፃእ እዩ ቀንዲ ዕላማ ናይዚ እቲ ሰብኣይ ስድራ ዓጢቕካ ሰብኣይ ጥራሕ ዘይኮነሲ ተግባራት ናይ ሰብኣይ ምስሊ ናይ ሰብኣይ ለቢስካ እንድሕር ከድካ ጥራሕካ ሰብኣይ ኣዘርዋይስ ናይ ካልእ ባህርታት ሒዝካ ሰብኣይ ክትበሃል ኣይትኽእልን ኢኻ ማለት እዩ እቲ ብግዜያዊ ስምዒት ተደሪኹ ህይወት ደቁን ሰበይቱን ዘጥፍእ እቲ ኣብ መስተን ኣብ ካልእ ናይ ወልፍታትን ተደርቢዩ ዘምስይ እዚ ናይ ሰብኣይ መዓቀኒ ስለ ዘይኮነ ካብዚ ክንርሕቕ ናብቲ ናይ ሰብኣይ መምዘኒ ክምለስ
በዚ ኣጋጣሚ ንቑልና ኣሰቡት ትምልከት እያ እዚ ይመስል ሰብኣይ እንታይ ማለት እዩ ብናተይ ርድኢት ብናተይ ኣገላልፃ እዚ ይመስል ካልእ ነገር ወይ ከዓ ተወሳኺ ክህልወና ስለ ዝኽእል ኣብ ኮመንቲ ኣብ ታሕቲ እንዳገደፍና ክንከይድ በዚ ኣጋጣሚ ክላቦ ይፈቱ ላይክ ሰብስክራይብ ከዓ ኣይንረስእ ብሩኽ ለይቲ ተጥዕሙ